ዌልካም ኩልኹም እቶም ሎሚ ከገልግሉና ኢሎም ኣብ ማእከልና ዘለዉ። ዌልካም ዕቑቢት ሓወይ፣ ሄርሜላ ሓፍተይ፣ ከምኡውን ይስሐቅ ሓወይ። ብሽም ሕብረት ዘመርትን ሙዚቀኛታትን ኣሜሪካ ዌልካም ንብለኩም። ቴንኪዩ ከዓ ዕድሜና ኣኽቢርኩም ኣብ ማእከልና ክትርከቡ ስለ ዝፈተኹም ንእግዚኣብሔር ነመስግኖ። ከምኡውን ቢኒ ሓወይ፣ ኣስቴር ሓፍተይ ከዓ ተባረኹ። እግዚኣብሔር ይመስገን። ካብ ቃል ኣምላኽ ሓደ ቃል ከንብብ እየ። ብኡ ኣቢልና ከዓ ኣብ ፕሮግራምና ክንከይድ ኢና። እግዚኣብሔር ይመስገን። ካብ መዝሙር ዳዊት 34 ካብኡ ሓደ ቃል ከንብብ እየ። እግዚኣብሔር ይመስገን። ኣብኡ ከም ዝብል ቃል እግዚኣብሔር ኣሎ፣ "ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ።" እግዚኣብሔር ይመስገን። ሓደ እዩ ዕላማና፣ ሓቢርና ንሽም እግዚኣብሔር ልዕል ከነብል፣ እግዚኣብሔር ኣብ ማእከልና ክኸብር። እግዚኣብሔር ይመስገን። እግዚኣብሔር ክብሩ ብኣና ክገልጽ። እግዚኣብሔር ኣምላኽ ዝተባረኸ ይኹን። እና ብሓቂ የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። እና ደጊመ እቲ ቃል ከንብቦ እየ። "ንእግዚኣብሔር ኩሉ ግዜ እንታይ ይገብሮ? እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ።" እግዚኣብሔር ይመስገን። የሱስ ጎይታ እዩ። ጎይታ ይባረኽ። ኩልኹም ኣብ ላይፍ ትከታተሉና ዘለኹም፣ ጸኒሕኩም ክትከታተልዎ ነዚ መደብ እዚ እንኳዕ ደሓን መጻኹም። እግዚኣብሔር ድማ ካልኣይ ዕድል ሂብና፣ ካልኣይ ግዜ ሂብና፣ ምሕረቱ ስለ ዝበዝሓልና ሕብረት ዘመርቲ ሰሜን ኣሜሪካ ብሕብረት ንኻልኣይ ግዜ ንመጽእ ኣለና። እግዚኣብሔር ይመስገን። ኣብ ዝሓለፈ ተፈላሊና ነርና፣ ክንመጽእ ኢና፣ ክንምለስ ኢና ኢልና። ሕጂ ድማ ጎይታ ዕድል ስለ ዝኾነና ጥራይ ኢና ዘለና። እግዚኣብሔር ይባረኽ። ንሱ እዩ ግዜ ዝህብ፣ ንሱ እዩ ድማ ሰብ ዝህብ እሞ ሎሚ ምሳና ሓቢርኩም ንጎይታ ከተምልኽዎ፣ እግዚኣብሔር ዝብለና ድማ ክንሰምዕ ብክብሪ ንዕድመኩም ኣለና። ደጊምኩም ተመሊስኩም ትርእይዎ ኣሕዋት ድማ ዌልካም ንብል ኣለና። እግዚኣብሔር ይመስገን። ኣሕዋትና ሎሚ ዘገልግሉና ኤርሜላ ሓፍተይ፣ ኢሳቅ ሓወይ፣ ኣርኣያ ዮሴፍ ምሳና ኣለዉ። ብመዝሙር ከገልግሉና እዮም። ኣዚና ንፈትዎ ክብረትና ዝኾነ ኣያና ድማ ምስ ዓቢ ዓቢ ምስ ንእሽተይ ድማ ንእሽተይ ዝኸውን፣ ብሓቂ ንሃድመሉ ጸግዕና ትሕቲ ጎይታ ዘለና ሓውና ዓቢ ኣያና እነኽብሮ ፓስተር ዑቕባስላሴ ሃይለ፣ መጋቢ ዑቕባስላሴ ሃይለ ምሳና ኣሎ። እግዚኣብሔር ይመስገን። ብኡ ድማ ጎይታ እንታይ ይብለና ሎሚ ክንሰምዕ ኢና። ኣምላኽ ከይተዛረበ ሓሊፉ ኣይፈልጥን እዩ። እግዚኣብሔር ይባረክ። ኩሎም ምሳና ዝዓዩ ኣሕዋት፣ ሰመረ ሓወይ and ኣሩ ሓወይ ኣብ መንጎና የለውን። እግዚኣብሔር ይባረክ። ራህዊተይ ኣላ፣ ቢኒ ሓወይ ኣሎ። እግዚኣብሔር ይባረክ። ኩልኩም እውን ናይ ሕብረት ዘመርቲ ኣባል ዝኾንኩም፣ ቢላ ሓፍተይ ይርኢ ኣለኹ ማና። እግዚኣብሔር ይመስገን። ንጎይታ ከነምልኾ ኢና። ሸር በልዎ። ንኻልእ ዘይኮነ፣ ንቪወርስ ዘይኮነ ወይ ድማ ንኻልእ ዘይኮነ ሲ ሎሚ እግዚኣብሔር እንታይ ይብለና እቲ መልእኽቲ ምእንቲ ክሓልፍ እዩ። እግዚኣብሔር ይባረክ። ኤርሜላ ሓፍተይ፣ ኢሳቅ ሓወይ ሬዲ እንዳኾንኩም እንተ ኮንኩም ንዓኹም ክበኩም እየ። ኣሩ ኣርኣያ ዮሴፍ ድማ ተተርእዩና፣ ሰለስቲኹም ክትረኣዩ እንተትኽእሉ ጽቡቕ ነይሩ። እግዚኣብሔር ይመስገን። ኣሩ ሓወይ እንኳዕ ደሓን መጻኻ። ዌልካም ዌልካም። ኣዚና ንፈትወካ ሓውና። እሰይ ጎይታ ይባረክ። We love you sweetie። እግዚኣብሔር ይመስገን ንዓኹምን ነቲ ዝኸበረ ጎይታ ይባረክ። ኣሜን። ከለኹም እዩ good to see you ኣሩ ሓወይ። እግዚኣብሔር ይመስገን። ንዓኹም ግዜ ክንበኩም ኢና። ጎይታ ይባረክ። ንዓኹም ሂብናኩም ኣለና። እግዚኣብሔር ምሳና እዩ፣ ምሳኹም እዩ። ከነምልኽ ኢና። ተባረኩ። ጎይታ ይባርክኩም ቅዱሳን፣ ኩላትኩም ምሳና ዘለኹም፣ ሓቢርኩም እቲ ኣብኣቶም ገለ ዝበሃል ነገር ኣለዎም ኢልኩም፣ ምሳና ሓቢርኩም ናይ እግዚኣብሔር ሓሳብ ናይ እግዚኣብሔር ነገር ክትረኽቡ ኢልኩም ዝመጻኹም ኩላትኩም ተኸታተሉና ዘለኹም ጎይታ ኣዕዚዙ ይባረኩም። እግዚኣብሔር ሰናይ እዩ። ብንሓልፎ፣ ብንገብሮ፣ ብንብሎ፣ ብንዛረቦ ኩሉ እግዚኣብሔር ሽሙ ብሩኽ ይኹን። ብሓንሳብ ኣለና ኩላትና፣ ኣነ፣ ይስሐቅ ሓወይ፣ ኣሩ፣ ኣምላኽ ኣኸራኺቡና። ብሓንሳብ ኮይንና ከዓ ንእግዚኣብሔር ክንባርኾ ኢና። ኣምላኽ ይመስገን። ብሓንቲ መዝሙር ብኣይ ክንጅምር ኢና። ኣምላኽ ይመስገን። እንታይ ትብል እያ? ኣይሕለፍ ግዜ ኣይዕረብ፣ ዝሃበኒ እቲ ሃበኒ ክንብል፣ እዚ ይኮነን ምኽንያት ምፍጣርና፣ ስምካ ምኽባር እዩ ዕጋበት ልብና፣ ዕጋበት ናትና እናበልና ክንከይድ ኢና። ኣምላኽ ይመስገን። እዛ መዝሙር እዚኣ ናታ ባክግራውንድ ንእሽተይ ክዛረብ ደስ ይብለኒ። ክደርሳ ከለኹ ብዙሕ ግዜ ብዙሓት ኣሕዋት፣ ብዙሓት ንዓይ ጥራሕ ኣይኮነ፣ ብዙሓት ኣገልገልቲ ዘለና ዝበዝሕ ብዝተፈላለየ ነገር ተታሒዝና ዘለና፣ እዚ ክኾነለይ፣ እቲ ክገብረለይ፣ እዚ ክምልኣለይ ንብሎ ዘበለ ኩሉ፣ ግን ከዓ ዘይተመልአ ዘበለ ነገራትና ንዕኡ ከም ዘለዎ እንከሎ ስምካ ምኽባር፣ ስምካ ምውዳስ እዩ ናትና ዕዮ። ኣምላኽ ይመስገን። ምኽንያት ምፍጣርና ሲ ንስም ኣምላኽ ምውዳስ ስለ ዝኾነ፣ ኣምላኽ ይመስገን። በዚ መንፈስ ኮይና ክንሰማዕ ኢና። ኣምላኽ ይመስገን። በዚ ሓሳብ ኮይና ብፍላይ ብመዝሙር እተገልግሉ ኩላትኩም፣ ኩሉ ኣገልግሎት ከዓ እነገልግል ዘበልና ኩሎም ኣገልገልቲ፣ ኩላትና ህዝቢ ኣምላኽ፣ ዘይተመለሰ ነገር እንከሎ ንኣምላኽ ይምለኽ እዩ። ዘይተመልአ ነገር እንከሎ ንኣምላኽ ይምለኽ እዩ። ኣቦታትና መሊኡሎም፣ ጸቢቑሎም፣ ኩሉ ምስ ተዓየልካ፣ ኩሉ ምስ ተመልኣለይ ከምልኽ እየ፣ ሽዑ ከዘምር እየ፣ ሽዑ ከገልግል እየ ኣይበሃልን። ኣምላኽ ይመስገን። በቲ ዘለናዮ ኩነታት እግዚኣብሔር ክንባርኾ ኢና። ኣምላኽ ይመስገን። ኣሜን። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ኦ፣ ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። ኦ፣ ኢየሱስ፣ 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 ኢየሱስ። ንናፍቖ ህላውነትካ ንደልዮ። ልዕሊ ነገርና፣ ልዕሊ ጉዳይና ወፂና ህልውናኻ ንናፍቖ። ሃሌሉያ፣ ሃሌሉያ፣ ሃሌሉያ። ኣይዕለብ ግዜና፣ ኣይዕረብ እግዚኣብሔር። በዝን በትን ክንጓየ እግዚኣብሔር ግዜና ኣይሕለፍ እግዚኣብሔር ኣቦ። ሃሌሉያ። ኦ፣ ኣነን ኣሕዋተይን፣ ኣነን ኣሕዋተይን መፂና እግዚኣብሔር ኣቦ ንባርኸካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ። ንደልዮ ኣለና ንገጽካ፣ ንደልዮ እግዚኣብሔር። ሓቢርና እግዚኣብሔር ንድለዮ ንግጽ ኣምላኽ፣ ኣምላኽ ይመስገን። እግዚኣብሔር ኣቦ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኣይሕለፈኒ፣ ኣይዕረብ ግዜ ዝሃበኒ ትመላለይ ክብል እዚ ኣይኮነ ምኽንያት ምፍጣረይ ካብ ምኽባር እዩ ዕጋበት ልበይ ካብ ምኽባር እዩ ፃውዒት ናተይ። ኣይሕለፈኒ፣ ኣይዕረብ ግዜ ወፅኸሉ ላይ ትመላለይ ክብል እዚ ኣይኮነ ምኽንያት ምፍጣረይ ካብ ምኽባር እዩ ናፍቖት ልበይ ህልውናኻ እዩ ሃረርታ ልበይ መልሶ ናብ ትእዛዛትካ ልበይ ሰርዖ ምድላይ ንዓኻ በረኸት ኩሉ ሽዑ ይስዕበኒ ኣማሚነ ቃልካ ኣሎኒ ዝተኣማመን ተስፋ ኣሎኒ። ሃሌሉያ። ልበይ መልሶ ናብ ትእዛዛትካ ቅድሚ ሰርዖ ላይ ንዓኻ በረኸት ኩሉ ሽዑ ይስዕበኒ ኣማሚነ ካሎኒ እተኣማመን ካሎኒ። እዚ ምድራዊ ነገር በላላ ኣይሕለፍ ግዜ፣ ኣይሕለፍ ግዜ። ኣይሕለፈኒ፣ ኣይሕለፍ ግዜ፣ ሃበኒ፣ ጽመላለይ ግበር። እዚ ኣይኮነን ጻውዒት ናተይ፣ ካብ ምውዳስ እዩ ክብረት ናተይ፣ ካብ ምውዳስ እዩ። እንካ፣ እንካ፣ እንካ ህይወተይ፣ ተጠቐመሉ ኣምላኸይ። እንካ፣ እንካ፣ እንካ ህይወተይ፣ ክበረሉ ኣምላኸይ። እንካ፣ እንካ፣ እንካ ህይወተይ፣ ተጠቐመሉ ኣምላኸይ። እንካ፣ እንካ፣ እንካ ህይወተይ፣ ክበረሉ የሱሰይ። ኣይሕለፈኒ፣ ኣይዕረፍ ግዜ፣ ሃበኒ፣ ትመላለይ ክብል። እዚ ኣይኮነን ምኽንያት ስምካ ምኽባርዮ ዕጋበት ልበይ፣ ስምካ ምኽባርዮ ዕጋበት ልበይ። ሃሌሉያ፣ ክበር ኣብ ህይወትና የሱስ። ሃሌሉያ፣ ሃሌሉያ። ግዜና ይሕለፍ ክንደልዮ ምድራዊ ነገር። ሃሌሉያ፣ ቅድሚ መንግስትን ጽድቅን ንደሊ፣ ደሓር ኩሉ ተረፍ ዘበለ ይውስኽ። ሃሌሉያ። ሃሌሉያ። ኣይሕለፈኒ፣ ኣይዕረፍ ግዜ፣ ሃበኒ፣ ላለይ ክብል፣ እዚ ኣይኮነን ምኽንያት ምፍጣረይ፣ ስምካ ምኽባርዮ ዕጋበት ናተይ፣ ምውዳስ ስምካዮ ልበይ። ኣይሕለፈኒ፣ ኣይዕረፍ ግዜ፣ ሃበኒ፣ ትመላለይ ክብል፣ እዚ ኣይኮነን ጻውዒት ናተይ፣ ስምካ ምኽባርዮ ልበይ፣ ምህላውካዮ ማዕረጋ ነፍሰይ። ሃሌሉያ። ሃሌሉያ። ልበይ መልሶ ናብ ትእዛዛትካ፣ ቅድም ይሰርዖ ምድላይ ንዓኻ፣ በረኸት ኩሉ ሽዑ ይስዕበኒ። ኣሜን። ዘተኣማምን ቃልካ ኣሎኒ፣ ዘተኣማምን ተስፋ ኣሎኒ። ኣሜን። ልበይ መልሶ ናብ ትእዛዛትካ፣ ይሰርዖ ምድላይ ንዓኻ፣ በረኸት ኩሉ ሽዑ ይስዕበኒ። ዘተኣማምን ቃልካ ኣሎኒ፣ ዘተኣማምን ተስፋ ኣሎኒ። ዘይተመለሰ ሕቶታት ነፍሰይ፣ ልበይ ከይከብዶ ከይገድፍ ስፍራይ፣ ንረድኤተይ ረድኤትካ ይደልዮ ሎሚ ሓይሊ መንፈስካ ዘስግር ነውፂ ሓይሊ መንፈስካ ዘስግር ገድሊ ዘይተመለሰ ሕቶታት ነፍሰይ ልበይ ከይከብዶ ከይገድፍ ስፍራይ ንረድኤትካ ይደልዮ ሎሚ ጸጋ መንፈስካ ዘስግር ነውፂ ጸጋ መንፈስካ ዘስግር ነውፂ ዘይተመለሰ ሕቶታት ነፍሰይ ልበይ ከይከብዶ ከይገድፍ ስፍራይ ንረድኤትካ ይደልዮ ሎሚ ጸጋ መንፈስካ ዘስግር ነውፂ ጸጋ መንፈስካ ዘስግር ነውፂ እንካ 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 ህይወተይ ክበረሉ ኣምላኸይ እንካ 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 ህይወተይ ተጠቐመሉ የሱሰይ እንካ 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 ህይወተይ ተጠቐመሉ ኣምላኸይ እንካ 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 ህይወተይ ክበረሉ ኣምላኸይ ክበረሉ ኣምላኸይ ክበረሉ የሱሰይ ክበረሉ ኣምላኸይ ክበረሉ የሱሰይ። ኣሜን። ሃሌሉያ ሃሌሉያ። የሱስ ክርስቶስ ጎይታ ኣምላኽ ይመስገን። ኣሜን። ምንታን ከይንወስድ ይስሐቅ ሓውና እውን ክቕፅል እዩ። ኣምላኽ ይባረኽ። ብሓንሳብ ኮይንና ክነምልኽ ኢና። ሃሌሉያ። ኣሜን። ሃሌሉያ። የሱስ ህያው እዩ። ሃሌሉያ። ሃሌሉያ። ይስሐቅ ሚት ኢኻ ዘለኻ ብሩኸይ። ሃሌሉያ። የሱስ ጎይታ እዩ። ጎይታ ይባርኩም ህዝቢ ኣምላኽ። ከመይ ውዒልኩም? ኣሜን። ሰላም ንዓኹም ይኹን። ሕጂ ኸዓ ሓፍትና ኣሕለፈኒ ግዜ ኩሉ ንዓኻ ይኹን። ናይ ክሳራ ህይወት ኣይሃልወና ትብል ጸኒሓ። ኣነ ኸዓ ሕጂ ምስኡ ኣግብ ኣቢለ ምስትውዓልካ ሃበኒ ኢልና ክንዝምር ኢና። ኣሜን። ምስትውዓል ዘድልዮ ግዜን ዘመን ስለ ዝኾነ ጥራሕ። ብሩኽ ሓቂ። ሓቂ ኣብዚ ሕማቕ ዘመን፣ ኣብዚ ሕማቕ ግዜ፣ ረሲእነት ኣብ ዝበዝሓሉ፣ ምፍታው ርእስኻ ኣብ ዝገነነሉ፣ ኣነስ ናባኻ ይቐርብ ክንብል ኢና። ሃሌሉያ። ንጽድቀይ ከም ብርሃን ኣብርሃዮ፣ ብብርሃን ገጽካ ክርኢ፣ ናይ ህይወት ፈልፋሊ ኣባኻ ጥራሕ እዩ ክንብል ኢና። ሃሌሉያ። ብሓቂ ሰብ ኩሉ ተወራጅብሉ ዘሎ ግዜ፣ ኣይናይ ሓቂ ኣይናይ ኣይኮነን ጠፊእሉ ዘሎ ግዜ፣ ብሓቂ የሱስ እንኮ መፍትሒ ምዃኑ፣ ብኡ ኸዓ እቲ ንደልዮ ኩሉ ናይ ውሽጥና ሓጎስ፣ ናይ ውሽጥና ሰላም፣ ናይ ውሽጥና ዕረፍቲ ብኻልእ ዘይኮነስ፣ ገንዘብ ከም ዘየምጽኦ፣ ዝና ከም ዘየምጽኦ፣ ክብረት ከም ዘየምጽኦ፣ ምልዋጥ ዓዲ ከም ዘየምጽኦ፣ ሃገር ምስጋር ከም ዘየምጽኦ፣ ጎይታ ይባረኽ። ኣብ ዘለኻዮ ሃሊኻ ግን ብየሱስ ሰላም ክትረክብ ከም ትኽእል ምስትውዓል ክህበካ እግዚኣብሔር ሰናይ እዩ። ኣሜን። ኣሜን። ይዓርፍ። ኣሜን። ይዓርግ፣ ኣብ ቃልካ ይዓርግ። ኣነሲ ናባኻ ይቀርብ፣ ምስ ቃልካ ይሓብር ይዘምር። ይዓርግ፣ ኣብ ቃልካ ይዓርግ። ምስትውዓልካ ሃበኒ፣ ነዚ ዘመን የለልዮ። የዒንቲ ልቦናይ ክፈቱ፣ ነዚ ግዜ የለልዮ። ንመገዲ ምጽኣትካ ክመርሕ፣ ንጽውዓይ የለሊ፣ ምስ ቃልካ ክሰምር መሓሪ፣ ወገን ቃልካ ክህብ ክዳኒ፣ ወገን ቃልካ ክህብ ክዳኒ፣ ወገን ቃልካ ክህብ ክዳኒ፣ ወገን ቃልካ ክህብ ክዳኒ፣ ወገን ቃልካ ክህብ፣ ወገን ቃልካ ክህብ ክዳኒ፣ ወገን ቃልካ ክህብ። ሃሌሉያ። ጎይታ ርዳኒ። ሃሌሉያ። ንጽድቀይ ከም ብርሃን ኣብርሃዮ፣ ብብርሃንካ ብርሃን ክርኢ። ንጽድቀይ ከም ብርሃን ኣብርሃዮ፣ ብብርሃንካ ብርሃን ክርኢ። ናይ ህይወት ፈልፋሊ ኣባኻዮ፣ ብብዝሒ ቤትካ ኣጽግበኒ። ምሂርካኒ ኢኻ እሞ ኣድሒንካኒ፣ ብሓያል ቅንእትካ ደሊኻኒ። ብርሃንካን ሓቅኻን ላኸ እሞ፣ ናብ ቅዱስ መቕደስካ ይምርሓኒ። ንጽድቀይ ከም ብርሃን ኣብርሃዮ፣ ብብርሃንካ ብርሃን ክርኢ። ናይ ህይወት ፈልፋሊ ኣባኻዮ፣ ብስብሒ ቤትካ ኣጽግበኒ። ምሂርካኒ ኢኻ እሞ ኣድሒንካኒ፣ ብሓያል ቅልጽምካ ደሊኻኒ። ብርሃንካን ሓቅኻን ላኸ እሞ፣ ናብ ቅዱስ መቕደስካ ይምርሓኒ። ብርሃንካን ሓቅኻን ላኸ እሞ፣ ናብ ቅዱስ መቕደስካ ይምርሓኒ። ንጽድቀይ ከም ብርሂ ኣብርሃዮ፣ ብርሃንካ ብርሃን ክርኢ። ናይ ህይወት ፈልፋሊ ኣባኻዮ፣ ብስብሒ ቤትካ ኣጽግበኒ። ምሂርካኒ ኢኻ እሞ ኣድሒንካኒ፣ ብሓያል ቅልጽምካ ደጊፍካኒ። ብርሃንካን ሓቅኻን ላኸ እሞ፣ ናብ ቅዱስ መቕደስካ ይምርሓኒ። ምስትውዓልካ ሃበኒ፣ ነዚ ዘመን ከለልዮ። የዒንቲ ልቦናይ ክፈቱ፣ ነዚ ግዜ መገዲ ምድሓንካ ክመርስ ንጽውዓይ ከለሊ መስቀልካ ክሰምር ክሓሪ ወገን ቃልካ ክኸውን ክዳሊ ወገን ቃልካ ክኸውን ክዳሊ ምስትውዓልካ ሃበኒ ነዚ ዘመን ከለልዮ የዒንቲ ልቦናይ ክፈቱ ነዚ ግዜ ከለልዮ ንመገዲ ምድሓንካ ክመርስ ንጽውዓይ ከለሊ መስቀልካ ክሰምር ክሓሊ ወገን ቃልካ ክኸውን ክዳሊ ወገን ቃልካ ክኸውን ክዳሊ ወገን ቃልካ ክኸውን ርዳኔ ርዳኔ ወገን ቃልካ ክኸውን ርዳኔ ንስጉምተይ ኣጽንዓዮ ወገን ቃልካ ክኸውን ርዳኔ ወገን ቃልካ ክኸውን ርዳኔ ወገን ቃልካ ክኸውን ርዳኔ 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 ኣብዚ ሕማቕ ዘመን ጎይታ ርዳኔ ንስጉምተይ ኣጽንዓዮ ወገን ቃልካ ክኸውን ርዳኔ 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 ወገን ቃልካ ንስጉምተይ ኣጽንዓዮ ኣብዚ ሕማቕ ዘመን የሱሰይ ርዳኒ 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 ብሓይሊ ቅልጽመይ ኣይወጾን እየ ርዳኒ በተሓሳስባይ ኣይክእሎን እየ ርዳኒ ብመንፈስካ እዩ ዝስግር ርዳኒ ብቅልጽምካ እዩ ዝሕለፍ እሞ ርዳኒ ጎይታ ብሓይልኻ እዩ ዝሕለፍ እሞ ርዳኒ ወገን ቃልካ ብምዃን እዩ ርዳኒ ወገን ቃልካ ክኸውን ርዳኒ ኣሜን ወገን ቃልካ ክኸውን ርዳኒ ወገን ቃልካ ክኸውን ርዳኒ ወገን ቃልካ ክኸውን ኣሜን እግዚኣብሔር ይባረክ። ጌታ ይባረክ። እዋናዊ ዝኾነ መዝሙር ስለ ዘምፃእካ እግዚኣብሔር ይባረክ። ብሓቂ ኣብዚ ኩሉ ተዛራባይ ዝኾነሉ ዘመን፣ ኩሉ ድማ ኣፍ ዝኾነሉ ዘመን እግዚኣብሔር ምስትውዓል ክኾነና ስለ ዘዘከርካና እግዚኣብሔር ይባርክ። በዚ ኣጋጣሚ እዚ እዚኣ ዕድል እዚኣ ረኺበ ከለኹ ክዛረብ፣ ከምዚ እዋን እዚ ዘፍርሓኒ ዘመን የለን። ኣዝዩ ዘፍርሓካ ዘመን። ብሓቂ ሎሚ ግን እግዚኣብሔር ኩልና እዞም ኣብ ዘለና ንሰምዕ ዘለና እግዚኣብሔር ምስትውዓልና ክኸፍት፣ ምውዓልና ምሕዳርና ምስ ቃሉ ክኸውን። ምናልባት ኣምላኽ ሲ ዕላማ ስለ ዘለዎ ይኸውን ዓፂና ዘሎ። እግዚኣብሔር ይባረካ። ብሓቂ እዋናዊ ዝኾነ መልእኽቲ ስለ ዘምፃእካ ይወስኸልካ፣ መመልሹ የንጀርብበልካ፣ ገፁ ዘርኢ መዝሙር ድማ ኣባኻ ይፍሰስ። ምክንያቱ ንዓና ክጥዕመና፣ ንዓይ ክጥዕም፣ ንህዝበይ ክጥዕም፣ ናብኡ ዝመልስ፣ ናብቲ በኹሪ ፃውዒትና ዝመልስ መዝሙር ሒዝካ ስለ ዝመፃእካ እግዚኣብሔር ይባረኽካ። ዕቑቢተይ ሓወይ ናባኻ ሓልፈ፣ እግዚኣብሔር ይባረኽካ። ኣሜን። ስማዕ ኣለኹ ደሞ ቅድም ከረጋግፅ። እወ ኣለኻ። ሄርሜላ ሓፍተይ፣ ካብቲ መዝሙርኪ ክሰምዕ ከለኹ ሲ ካብ ጌርካለይ ሂብካኒ ኢልካ ምዝማር ወፂእካ ብእግዚኣብሔር ኣምላኽ ኣሚንካ ተስፋ ጌርካ ንሱ ጥራይ ኣኺልካ ምዝማር ዘዘኻኽር መዝሙር ዘሚርክልና እሞ እግዚኣብሔር ይባርክኪ። እንተዘይገበርካለይ ከ እዩ ድመፅእ፣ እንተዘይገበርካለይ ከ፣ እንተዘይገበረልና እውን እግዚኣብሔር ኣምላኽ ኣምላኽ እዩ፣ ንሱ ይኣኽለና እዩ። ኣሜን። እቲ ጥዑም ዘማራይ ናይ እስራኤል ንኣኻ ካብ ረኸብኩሲ እንታይ ኢሉ፣ ዘድልየኒ የብለይን፣ ይኣኽለኒ፣ ንስኻ ትኣኽለኒ ኢኻ። ዋላ እታ ፍልጥቲ መዝሙር፣ መዝሙር ዳዊት 23 እንታይ እያ ትብል? ቁፅሪ 1፣ ራዊት ሓፍተይ፣ መዝሙር ዳዊት 21 ጥቕሲ 1፣ 23 ጥቕሲ 1 እንታይ እያ ትብል? ወይ ኣውፃ ሓንሳእ ተዓገሰኒ ኦሪተይ። ደሓን ክብላ እየ። እግዚኣብሔር ጓሳየ እዩ፣ ዝጎድለኒ የብለይን እያ ትብል። ብካልእ ቋንቋ እግዚኣብሔር ጓሳየ እዩ፣ ዘድልየኒ የብለይን። ኣሜን። ስለዚ ሄርሜላ ሓፍተይ እግዚኣብሔር ይባርክኪ። ይስሐቅ ሓወይ ክልተ ነገር ክብል እየ ብዛዕባ ዝሰማዕክዎ መዝሙር። ሓደ ኣብዚ ናይ ምስጋና ጥራይ፣ ናይ ሃሌሉያ ጥራይ፣ ናይ ምድማቕ ኣኼባ ጥራይ ዘመንሲ ዘመን ልማኖ ዘለዎ መዝሙር ስለ ዝሰማዕኩ፣ ረድኤት ኣምላኽ እትደልየሉ ዝማሬ ስለ ዝሰማዕኩ ተሓጒሰ ኣለኹ። ካልኣይ ከዓ ኣብቲ መዝሙርካ ትሕዝቱ ተረኣኽዎ ወገን ቃልካ ክኸውን፣ ብዙሓት ዝሰዓብዎ ሓቂ ኣብ ዝኾነሉ፣ ደጋፊ ከምዚ ቮት ናይ ዓለም ብዙሓት ዝደግፍዎ ሓቂ ኣብ ዝኾነሉ ዘመን ወገን ቃልካ ክኸውን። እዚኣ ከረጋግፀልካ እየ። መንፈሳዊ ዕድመይ ሕጂ ካልእ ዕድመይ ከይትቆፅሩ ፈሪሐ ኣለኹ እምበር 38 ሓሊፉ ኣሎ። ኣብዘን ዝሓለፋ 38 ዓመታት መንፈሳዊ ዕድመይ ካብ ቃል እግዚኣብሔር ወፂኡ ዝኸደ እሞ ዝሰለጦ ሪአ ኣይፈልጥን። ተጋጊኡ ንጌግኡ ከእርም ዝኸፍኦ ግን ርኢ ኣለኹ ካብ ቃል እግዚኣብሔር ወፂኡ። ኣብ ዓለም ከዓ ሕጂ እንታይ ይመስለኩም ይብሉ ኣለዉ። ዋጋ ናይ ዓወት፣ ዋጋ ናይ ብዘይ መንገዱ ዝመፅእ ዓወት ከቢድ ምዃኑ ይነግሩ ኣለዉ። ስለዚ ጎይታ ይባርክካ፣ ቀፂልካ ዘምር ኢኻ ዝሓው። እዚ ኢለ ናይ ትምህርተይ ክፋል ኣይኮነን፣ ግን ኣብ 2 ወይ 3 ደቂቕ ክውደአኒ 10 መምርሒታት ንኣገልገልቲ መድረኽ ክዛረብ እየ። እዚአን ነቶም ኣብ መድረኽ እነገልግል፣ ኣብ መድረኽ ምስ ወፃና ኸ፣ ኣብ መድረኽ ምስ ወፃና ወይ ክንሓስብ ከለና ናብ መድረኽ ክንወፅእ ኢልና እዚአን ከይህልዋና ወይ ክህልዋና ወሳኒ እየን። ምክንያቱ ንዓወትና ይውስኖ ስለ ዝኾና። 10 መምርሒታት ንኣገልገልቲ መድረኽ። ምክንያቱ ኣብ ዘመን እዚ ይኸፍኣኒ እዩ። ገሊኣቶም ኣተሓሕዛ ማይክሮፎን እዮም ድኽእሉ፣ ወይ እቲ ምንቅስቃስ ኣብ መድረኽ ምስ ወፃኻ እዮም ድኽእሉ። እሱ ግን ኣገልግሎትን ኣምልኾን ዝማሬን እዩ። ስለዚ ተቐዳመይቲ ኣብ መድረኽ ከነገልግል ኢልና ክንወፅእ ከለና ክንረአ ኢልና ከይንሓስብ፣ ክንረአ ኢልና ከይንሓስብ። ካብ ንሕና ክንረአ እግዚኣብሔር ክግለፅ ኢልና ከነገልግል። ስለዚ ካብ መንፈሳዊ ምስልና ክሳብ ኣካላዊ ምስልና ኣብ ጸጋ ኣምላኽ ተሰዊርና ምግልጋል ኣቐዳመይቲ መምርሒ። ንሕና ክንረአ ዘይኮነስ እግዚኣብሔር ክረአ። ካልኣይ ክንፍቶ ኢልና ኣይነገልግል። ልቢ ኣምላኽ ክሕጎስ እምበር ፈተውቲ ከነብዝሕ ኢልና ኣይነገልግል። ስለዚ ተገሪመ ክሰምዓ ጸኒሐ መዝሙር ናይ ይስሐቅ ሓወይ። ከምቲ ኣምላኽና ዝፈትዎ እምበር ከምቲ ሰማዕትና ዝፈትዎ ጌርና ክንዝምር ኣይንተሓበር። ሳልሳይ ክንድነቕ ኢልና ከዓ ኣይነገልግል። ከድንቑና ኣድነቕቲ ክንረክብ ዋው ከነብሎም ኢልና እዚ ኢንተንሽን እዚ ተልየና ኣብ ከባቢ ገዛእ ርእሶም ዘገልግሉ ስለ ዝኾንና ቀዲምና ወዲቕና ኢና ናብ መድረኽ እንዲብ ዘለና። ንሰማያዊ ናእዳ እምበር ንምድራዊ ኣድናቖት ኣይነገልግል። ከነስተንክሮም ዘይኮነሲ ክርትዑ ክንሕግዞም ነገልግል። እዚኣ እታ ሳልሰይቲ ሕጊ እያ። ክረአ ኢሉ ኣየገልግል፣ ክፍቶ ኢሉ ኣየገልግል፣ ክድነቕ ኢሉ ኣየገልግል። ራብዐይቲ ድማ ክረብሕ ኢሉ ኣየገልግል። ገለ ድኾን ይህቡኒ እንታይ ክረብሕ? ተፈላጥነት፣ ቅርሺ፣ ጣቕዒት፣ I don't know። ክቡራት ኣሕዋተይ፣ ክንደይ ነፍሳት ይድሕና ዝብል ሓሳብ ዝዘውሮ ሰብ ረብሕኡ ኣየገድሶን እዩ። ረብሕኡ ነፍሳት ምድሓን። ጽምኢ ክንደይ ነፍሳት የርዊ ዝብል ኣተሓሳስባ ዝዘወረ እንተ ደኣ ኮይና ረብሓና ንሱ እዩ። ስለዚ ክንድነቕ ክንረብሕ ኢልና ከዓ ኣይነገልግል። ተፈላጥነትና ከነዕቢ እውን ኣይነገልግል። ኣብ ተውህቦና ንተኣማመን። ተውህቦና እዩ ተደለይቲ ዝገብረና። ኣብ ዕዳጋ ምንባር ጸጋና እዩ ተደለይቲ ዝገብረና። ስለዚ እቲ ኣባኹም ዘሎ ጸጋ ተደለይቲ ከም ዝገብረኩም እመኑ እምበር ተፈላጥነትኩም ከተዕብዩ ኢልኩም ኣብ መድረኽ ኣይትደይቡ። ህቡብ ናይ ምዃን ሓደገኛ ወገን ዘክርዎ እዮም። እቶም ዝያዳ ተጠቃዕቲ እቶም ዝያዳ ህቡባት። ብዙሕ ምነገርኩም ነይረ። ኣሜሪካዊ ታይለር ሃሚልተን ክንዲ ሻብ ናይ ኮርሰታ ናይ ብሽክለታ ቅድድም ቻምፒዮን ኮይኑስ ወርቂ ወሲዱ ኣሎ። መዳልያ እናተቐበልኩ ከለኹ ግን ውሽጠይ ብሕፍረት ይመውት ነይሩ። ምክንያቱ ዶፒንግ ዘይግባእ ፐርፎርማንስ ኤንሃንሲንግ ሜዲሲን ይወስድ ስለ ዝነበረ ካብቲ ብዝረኽብኮ ዓወት ዝሕጎሲ ከይርከብ ዝፈርሆ ኣብቲ መድረኽ ኮይነ ይበዝሕ ነይሩ። ስለዚ ተፈላጥነት ሓደገኛ ወገን ኣሎ። ክበልፅ ኢሉ ከዓ የገልግል። ኣብዚኣ ኩልና ንእሽቶን ዓበይትን ዝበዝሐን ዝወሓደን መዝሙር ዝዘመርና ሰባት ኢና። ሓደ ካብ ሓደ ግን ኣይበልፅን። ስለዚ ክበልፅ ኢልካ ኣይተገልግል። ምስ ገዛእ ርእስኻ እምበር ምስ ካልኦት መገላግልትኻ ኣይትወዳደር። ኣምላኽ ክልተ ሓደ ዓይነት ሰባት ፈጢሩ ይፈልጥን። ብመጠን እተቐበሎ ጸጋ እዩ ዝዓይ እምበር ክንዲ ብጻዩ ክኸውን ዝኽእል ሰብ የለን። ስለዚ ክትበልፅ ኢልካ ዘይምግልጋል። ምክንያቱ ኣምላኽ ንባዕሉ ክንዲ ዝሃበና እዩ ዝሓተና እምበር ዘይሃበና ዓቕምና ፈሊጡ ዘይሃበና ኣይሓተና። ምናልባት ሻብዐይቲ ድያ ሻምነይቲ በፂሐ ዘለኹ ይፈለጥኩን። ክኸብር ኢሉ ኣየገልግል። ክኸብር ንኣምላኽ ኢሉ ንኣምላኽ ክኽብር ኢሉ የገልግል እምበር ንርእሱ ክኽብር ኢሉ ኣየገልግል። ተተኻኢሉ ከዓ መንፈሳዊ እንተኮይኑ ነቶም ዘገልግሎም ሰባት ከኽብር ኢሉ የገልግል፣ ንርእሱ ከኽብር ኢሉ ኣየገልግል። ሻምነይቲ ብፍቕሪ መድረኽ ኣየገልግል። ብሩኻት ኣሕዋተይ ብዙሓት መድረኽ ዝናፍቑ ኣለዉ። ዋላ ዝበኣሱ ንምንታይ እዮም? ከገልግል ዲሃቡን ዕድል ገለ ኢሎም ዝበኣሱ ሰሚዕኩም ትፈልጡ ኢኹም። ምክንያቱ ፍቕሪ ኣምላኾም ዘይኮነስ ፍቕሪ መድረኽ እዩ ዘዘምሮም ዘሎ፣ ከገልግሉ ዝድርኾም ዘሎ። ስለዚ ብፍቕሪ መድረኽ ኣየገልግል፣ ብፍቕሪ ኣምላኹ ደኣ ይደረኽ። ብፍቕሪ እቲ ክባረኽ ዝደልዮ ዘሎ ህዝቢ ይደረኽ። ታሽዓይ ድምፁ ኣይጥዓሞ። ሓደ ሓደ ግዜ ማይክሮፎን ምስ ሓዝካ ልዕሊ ካልኦት ኩሎም ናይቶም ኣብ ከባቢኻ ዘለዉ ድምፂ ልዕሊኦም ድምፅኻ ምስ ወፀ በቃ ድምፅኻ ይጥዕመካ። እቲ ዝበለፀ ድምፂ ናትካ ይኸውን እሞ በቃ ምቁረት ስእን። ስለዚ ኣብቲ ጉባኤ እቲ ዝለዓለ ድምፂ ናትካ ስለ ዝኾነ ድምፅኻ ጥዒሙካ ኣይትስከር። ናይ መወዳእታ 10ይ መምርሒ፣ ንናእዳ ሰብ ክትረክብ ኢልካ ኣይተገልግል። እንተድለየ ከማን ሃናፂ ነቐፌታ ተፀቢኻ ኣገልግል። ኣነ ፌበን ኣብዚ መፂእ ከመይ ነይሩ ኣገልግሎት ኢለያ እቲ ንሳ ዝወዓለትሉ ከምዘይትንእደኒ ይፈልጥ እየ። ግን ኣትሊስት እንታይ ይፅበ መስለኩም? ንእሽተይ ጉድ በቃ ከምዚ ዘይተሃሲ ነቐፌታ ይፅበ። ከይትሓመኒ እየ ትፈርህ። ምክንያቱ ኣሕዋተይ ስለምንታይ መስለኩም? ሰብ ክእርመካ ኢሉ ክብገስ ከሎ ንገዛእ ርእሱ ስዒሩ እንተኣሪመይ ስጉሄኒ ድኾ ንኸውን እናበለ እዩ ናባኻ ድመፅእ እሞ ንሃናፂ ነቐፌታ ድልው ኩን፣ ናእዳ ጥራይ ትፀበ። ምክንያቱ ነቐፍትኻ ዝበለፀ ሰብ ይገብሩካ እዮም። ብዝበልካዮ፣ ደድሕሪ ዝበልካዮ ቃል ከይዶም ዝፃናፀኑ ሰባት ከም ዘለዉ ክትሓስብ ከለካ ዝፀፍፍ ኣገልጋሊ ኢኻ ትኸውን። ስለዚ እቶም ዝበለፁ ነቐፍተይ፣ እቶም ዝፈለፁ መምሃራነይ ክነግረኩም ነቐፍተይ እዮም። እዚአን 10 ትእዛዛት ኣይትረስዕወን፣ ነዚአን ተረሲዕኩም ሞት ትረስዕኩም ከምቲ ኣበሃላ ወለዲ። ሎሚ ትምህርተይ ኣብ ትንቢት ዳንኤል ቀዳማይ ምዕራፍ እዩ። ሕፅር ኣቢለ መልእኽተይ ከቕርብ እየ፣ ግን ነቲ ቀዳማይ ምዕራፍ ብምሉእ ጎየ ከንብቦ እየ። ቃል እግዚኣብሔር ስለ ዝኾነ ከም ዘለዎ ክንበብ ከሎ መንፈሳዊ መልእኽቲ ኣለዎ እሞ ጉያ ኢለ ከንብቦ እየ። ድሕሪኡ ሓፂር መልእኽቲ ሓይሊ ሕብረት ክነግረኩም እየ። ክንሓብረሎም ዝግብኣና ነጥብታት ክነግረኩም። ንመንግስቲ ዮያቂም ንጉስ ይሁዳ ኣብታ ሳልሰይቲ ዓመቱ ነብኮድናፀር ንጉስ ባቢሎን ናብ ኢየሩሳሌም መፀ ከበባ። እግዚኣብሔር ድማ ንዮያቂም ንጉስ ይሁዳን ካብ ሓላቑ ቤት ኣምላኽ ከዓ ሓደ ክፍልን ኣብ ኢዱ ሃቦ። ናብ ሃገር ሲንኣር ናብ ቤት ኣምላኹ ወሰዶ። ነቲ ኣቕሑ እውን ኣብ ቤት መዝገብ ኣምላኹ ኣተዎ። እቲ ንጉስ ከዓ ነሽፌናዝ ሓለቓቶም ስሉባት ካብ ደቂ እስራኤል ካብ ዓሌት ንጉስን ካብ ወለዶ ጨዋታትን መንእሰያት ከምፅእ ነገሮ። እዚኣቶም ከዓ ጉድለት ዘይብሎም መልክዐኛታት፣ ኩሉ ጥበብ መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ምቋም ዝኽእሉ ክኾኑ ናይ ከለዳውያን መፅሓፍትን ቋንቋን ከዓ ክምህርዎም ኢሉ ነገሮ። እቲ ንጉስ ድማ ካብቲ ብልዕ ንጉስ ካብቲ ንሱ ዝሰትዮ ወይንን ፀፅባሕ ድርግኦም ሰርዓሎም። 3 ዓመት ክምገቡ ብድሕሪ እዚ ኣብ ቅድሚ ንጉስ ክቆሙ ኢሉ ኣዘዘ። ኣብ ማእከል እዚኣቶም ድማ ካብ ደቂ ይሁዳ ዳንኤልን ሓናንያን ሚሻኤልን ኣዛርያን ነበሩ። እቲ ሓለቓ ስሉባት ከዓ ስም ኣውፅኣሎም። ንዳንኤል ቤልጥሻፅር፣ ንሃናንያ ሲድራቅ፣ ንሚሻኤል ሚሳቅ፣ ንኣዛርያ ድማ ዓብድኔጎ ኢሉ ሰመዮ። ዳንኤል ግና በቲ ብልዒ ንጉስን በቲ ሰትዮ ወይንን ከይረክስ ብልቡ ሓለነ። ብግዲ ከይረክስ ድማ ነቲ ሓለቓ ስሉባት ለመኖ። ኣምላክ ከዓ ንዳንኤል ኣብ ቅድሚ እቲ ሓለቓ ስሉባት ሞገስን ምሕረትን ሃቦ። እቲ ሓለቓ ስሉባት ከዓ ንዳንኤል፣ ኣነ ነቲ መብልዕኩምን መስተኹምን ዘዳረገኩም ጎይታይ ንጉስ ፈርሄ። ንገጽኩምሲ ካብ ናይቶም መሳትኹም መንእሰያት ዓቢሩ እንተረኸቦ ሽዑ ንርእሰይ ብንጉስ ከይቅጻዕ እፈርህ ኣለኹ በሎ። ሽዑ ዳንኤል ነቲ እቲ ሓለቓ ስሉባት ኣብ ልዕሊ ዳንኤልን ሃናንያን ሚሻኤልን ኣዛርያን ዝሸሞ መጋቢ ጥረ እንበልዖ ማይ ከዓ ንሰትዮ ሂብካ 10 መዓልቲ እሞ ንባሮትካ ተዓዘበና። ድሓር ገጽናን ገጽ እቶም ብልዒ ንጉስ ዝበልዑን ኣብ ቅድሜኻ ይረአ። ሽዑ ንባሮትካ ከምቲ ዝርኢኻዮ ግበረና በሎ። ንሱ ድማ ነዚ ነገር እዚ ሕራይ ኢሉ 10 መዓልቲ ተዓዘቦ። እተን 10 መዓልቲ ምስ ተወድኣ ኸዓ ካብ ኩሎም እቶም መብልዕ ንጉስ ዝበልዑ መንእሰያት ዝበለጸ ገጾም በሪሁን ሃጢሮምን ተራእዩ። ሽዑ እቲ መጋቢ ነቲ ድርጎኦም ብልዕን ዝሰትይዎ ወይንን ኣትሪፉ ጥረ ሃቦ። ኣምላኽ ከዓ ነዞም ኣርባዕተ መንእሰያት እዚኣቶም ፍልጠት ብኩሉ መጽሓፍትን ጥበብን ከዓ ምስትውዓል ሃቦ። ዳንኤል ድማ ኩሉ ራእያትን ሕልምታትን የስተውዕል ነበረ። እታ እቲ ንጉስ ኪኣትውላ ኢሉ ዝመደባ መዓልቲ ምስ በጽሐት፣ እቲ ሓለቓ ስሉባት ኣብ ቅድሚ ነብኮድናጸር ኣትዎም። እቲ ንጉስ ከዓ ተዛረቦም። ካብ ኩላቶም ድማ ከም ዳንኤልን ሃናንያን ሚሻኤልን ኣዛርያን ዝበለ ኣይተረኽበን። ንሳቶም ኣብ ቅድሚ ንጉስ ቆሙ። ብዛዕባ እቲ ንጉስ ዝጠየቖም እያ ትብል እታ ናትኩም ትግርኛ ምስለኒ። ብዛዕባ እቲ ንጉስ ዝሓተቶም ናይ ጠቢባን ምስትውዓልን ኩሉ ነገርን ካብቶም ኣብ ኩሉ ግዝኣቱ ዝነበሩ ጠቢባንን ፈለጥትን 10 ኢድ በሊጾም ረኸቦም። ዳንኤል ድማ ክሳዕ እታ ቀዳመይቲ ዓመት ንጉስ ቂሮስ ጸንሐ ኢላ ትውድእ። ክቡራት ኣሕዋተይ፣ መእተዊ ክበኩም፣ ዳንኤል ሓደ ካብቶም ዮዋቂም ኣብ ስልጣን ምስ ደየበ እተማርኹ ምሩኻት ይሁዳ እዩ። ሓደ ሓደ ግዜስ ንጉስ ሰልጢኑሲ ንምርኮ ኣሕሊፉ ዝህበካ ንጉስ ኣሎ፣ ዘግድዓካ ንጉስ ኣሎ። ዮኣቂም ብንጉስ ግብፂ ተሓርዩ ንጉስ ክኸውን ዝተመርፀ መንእሰይ እዩ። ንጉስ ግብፂ ንስሙ ካብ ኤልያቂም ናብ ዮኣቂም ለዊጡሉ። ዮኣቂም ወዲ 25 ዓመት ምስ ኮነ ናብ ንግስነት ደይቡ 11 ዓመት ከኣ ኣብ የሩሳሌም ገዚኡ። እተን ኣብ ስልጣን ዝጸንሓለን መዓልታት ክፉእ ብምግባሩ እየን ዝዝከራ። ብጽያፉ ንርእሱን ነቕሖ ቤት መቕደስን ንብዙሓት ካብ ደቂ ይሁዳን እዞም ዳንኤል፣ ሚሻኤል፣ ሃናንያ፣ ኣዛርያ ዝርከብዎም ንምርኮ ባቢሎን ኣሕሊፎም እተዋህቡ ምኽንያት ዝኾነ ንጉስ እዩ። እቲ ንጉስ ከኣ ንኣሽፔናዝ ሓለቓ እቶም ስሉባት ካብ ደቂ እስራኤል፣ ካብ ዓሌት ንጉስን ካብ ወለዶ ጭዋታትን መንእሰያት ከምጽእ ነገሮ። እዚኣቶም ከኣ ጉድለት ዘይብሎም መልክዐኛታት፣ ብኹሉ ጥበብ መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ንምቋም ዝኽእሉን ክኾኑ፣ ናይ ከለዳውያን መጽሓፍትን ቋንቋን ከኣ ክምህርዎም ዕላማ ገይሩ እትይዎም። ብሩኻት ኣሕዋተይ፣ ገለ ሓሳባት ክበኩም፣ ምናልባት ኣብቲ ዝብሎ ብዙሕ ሓቅታት ክትረኽቡ ኢኹም እሞ፣ ብቕዓት እቶም ብነብኮድነጾር እተመርጹ መንእሰያት ብቕዓቶም እንታይ እዩ ደልዩ ተይለሲ፣ ኣብዚ ጽሒፈዮ ዘለኹ ዓሌቶም፣ ናይ ዓሌቶም፣ ዓሌት ንጉስ፣ ሮያል ፋሚሊ ይኾኑ ኣለዉ። ሪኹም፣ ዓሌት ንጉስ፣ ዓሌቶም ሓቲ ወለዶም ጭዋታት፣ ኣገባብ ዝፈልጡ፣ ነውርን ንቡርን ፈላልዮም ዝፈልጡ ጭዋታት፣ ዕድሜኦም መንእሰያት። ምኽንያቱ መንእሰይ ምዃን እቲ ዝበለጸ፣ ዝጸበቐ፣ ዝሓየለ፣ ተስፋ ዘለዎ ተደላይ ዕድመ ሰብ እዩ። ስለዚ እቲ ኣዝዩ ዝበለጸ ዕድመ ሰብ ክኸውን ሓቲቱ። ምስሎም ጉድለት ዘይብሎም መልክዐኛታት፣ ጉድለት ዘይብሎም፣ ጸጉሮም ርኢኻዮም፣ ዓይኖም ርኢኻዮም፣ ኣፍንጮም ርኢኻዮም፣ ኣፎም ርኢኻዮም፣ ስኖም ርኢኻዮም፣ ክሳዶም ርኢኻዮም፣ ቁመናኦም ርኢኻዮም፣ ዋው፣ ድዕዝሙኻ ሰሓብቲ ክኾኑ ኣለዎም። ደረጃ ትምህርቶም ከዓ ገሊጹ፣ ምሁራት፣ ኤጁኬትድ። ምኽንያቱ ምምሃር ዝፈለጠ እዩ ምጽናዕ ዝኽእል፣ ካልእ ሓድሽ ትምህርቲ ከዓ ትምህሮ ድልው ዝኾነልካ። ብልሒ ኣእምሮኦም ሓቲቱ፣ ፍልጠት ዝቕበልን ጥበብ ዘስተውዕልን መስተውዓልቲ ክኾኑ ኣለዎም። ዋላ ኣቃውሞኦም ተዛሪቡ፣ ኣቃውሞኦም ኣብ ኣዳራሽ ንጉስ ንምቋም ዝኽእሉ። ኢኹም፣ እዚ ዓይነት ኳሊቲ ዘለዎም መንእሰያት እዩ ደልዩ። ብሩኻት ኣሕዋት፣ ዓለም መንእሰይ ትደሊ፣ እግዚኣብሔር መንእሰይ ይደሊ፣ ሰይጣን መንእሰይ ይደሊ። ንእስነት እቲ ኣዝዩ ተደላይ ዕድመ እዩ። እቲ ዘገርም፣ እቲ ኣዝዩ ተጠቃዒ ዕድመ ኸ እዩ። ንመን ንእስነትካ ትህብ ይውስኖ እዩ። እንተ ደኣ ንእግዚኣብሔር ሕድሪ ሂብካዮ ንእስነትካ የስግረካ፣ የዐውተካ፣ ይባርኸካ፣ ንበረኸትካ ይገብረካ። እንተ ደኣ ነቲ እኩይ ህይወትካ ንእስነትካ ሂብካዮ ግን ምሉእ ዘመን ህይወትካ እትጠዓሰሉ ግጉይ ውሳኔ እናወሰንካ ኢኻ ትነብር። ስለምንታይ እዩ ነዞም ሰባት እዚኦም ዕላማ መጸውዒኦምስ እንታይ እዩ? ክልተ ነገር ክገብሩ፣ ሓደ መጽሓፍቲ ከለዳውያን ክመሃሩ፣ ናይ ከለዳውያን ትምህርቲ ክመሃሩ። ኢኹም ዝክርዎ ኢኹም፣ ሙሴ ኣብ ግብፂ ከሎ ከምቲ ኣብ ግብረ ሃዋርያት እንረኽቦ ጥበብ ግብፃውያን ተምሃሩ። እዚኦም ከዓ ጥበብ ከለዳውያን ክመሃሩ ተደልዩ። ነቲ ጥበብ ከለዳውያን ክመሃሩ ግን ተኻለይቲ ኣገዳሲት ነገር ቋንቋ ከለዳውያን ከዓ ክፈልጡ ነይሮም። ስለዚ መጽሓፍቲ ከለዳውያን ክመሃሩን ቋንቋ ከለዳውያን ክመሃሩ። ኣነ ይገርመኒ፣ ንእግረ መንገዲ እናተገረምኩ እየ ዝነብር። ሕጂ ኣብዚ ዓዲ እንታይ ኣምፅኦም ስደተኛ እናበዝሐ ክመፅእ ከሎ፣ ነቲ ስደተኛ እናተቐበሉ ንዓብለሎም ከይመፅእ ምእንቲ ምስ በሉ ጥቕሲ ምፅኦም። Migration without assimilation ወይ ከዓ integration ሲ colonization እዩ ኢሎም። እንተ ደኣ ቋንቋና ዘይትፈልጡ ኮንኩም፣ ከምቲ መነባብሮና ክትነብሩ እንተ ደኣ ኮንኩም ሲ በቃ ክትወሩና ኢኹም መፂኹም። You know what they did, these people? እዚኦም ሰባት እዚኦም ናብ ኣፍሪቃ ከይዶም እንታይ ከም ዝገበሩ ትፈልጡ? ንኣፍሪቃ ፍራንኮፎን ኣንግሎፎን ኢሎም ፋሕፋሕ ኣቢሎማ፣ ቋንቋኦም ምሂሮም። ክገዝኡና ከለዉ ሪኢኹም፣ ኣሲሚሌት ኣይገበሩን። ነቲ ናቶም ክንመስል ሓቲቶም፣ ሕጂ ድማ ናብ ዓዶም ምስ መፃና ንዓና ምሰሉ ይብሉና ኣለዉ። ሓቂ እዩ። ኣብዚ ንሪኦ ዘለና ናይ እዚ ሰብኣይ እዚ ሓሳብ ምእንቲ ብኦም ገይሩ ምስ ህዝቦም ክራኸብ፣ ትርጁማን ክኾንሉ፣ ብኦም ገይሩ ክገዝእ ክኽእል፣ ሪኢኹም፣ ሶፍትዌር ናቶም ክቕይሮ ነይሩ፣ ምርድኦም ክቕይሮ ነይሩ፣ ብትምህርቲ ገይሩ፣ ብቋንቋ ገይሩ። ዝገርመኩም ነዚ ክገብሩ 3 ዓመት ወሲኑሎም። ምናልባት እዚ 3 ዓመት ዝበሃል ናይ ኮሌጅ ምፅራሕ ትምህርቲ ከምኡ ድዩ ኣሜሪካ ኣይፈልጥን፣ ኣብዚ ግን ድሕሪ 3 ዓመት ባችለር ትወስድ እያ። እዚ 3 ዓመት ኣብ ኮሌጅ ምፅናሕ ምንጭን መበቆሉን እዞም ምህሮ ናይ ከለዳውያን ባህሊ ክኸውን ይኽእል። ካብኡ ዝመፀ እዩ። ድሕሪ 3 ዓመት ሽዑ ተማሂሮም ፈሊጦም ብቑዓት ተባሂሎም ተመሪቖም ግራጁዌት ይገብሩ። ካብቶም እተመርፁ እቶም ኣርባዕተ ብዙሓት እንዲዮም ካብ ኣይሁድ መፂኦም፣ ግን እቶም ኣርባዕተ መን ኮይኖም መስለኩም? ዳንኤል፣ ሃናንያ፣ ሚሻኤል፣ ኣዛርያ ኮይኑ። ሕጂ ትርጉም ስሞም ክነግረኩም እየ። ትርጉም ስሞም ዘገርም እዩ። ዳንኤል ኣምላኽ ዳይናይ እዩ፣ ኣምላኽ ዳኛ እዩ፣ ኣምላኽ ፈራዲ እዩ ማለት እዩ። ሃናንያ ከዓ ኣምላኽ ጸጋዊ እዩ፣ ህያብ፣ ምሕረት፣ ጸጋ ኣምላኽ ማለት እዩ። ሚሻኤል ከዓ ከምታ ሚካኤል ማለት እዩ። ሚካኤል መን ከም ኣምላኽ ማለት እዩ። ከም እግዚኣብሔር ኣምላኽ ዝበለ የለን። ኣዛርያ ማለት ከዓ እግዚኣብሔር ረዲኡኒ ማለት እዩ። እግዚኣብሔር ረዲኡኒ። ብድሕሪ ስሞም ዘሎ መልእኽቲ እዚ እዩ። ኣብ ስም እዞም መንእሰያት ንሕልናን ሰማዒኡን፣ ንሕልና እቲ ዝፅውዖ ሰማይኡን፣ ሪኢኹም? ንሕልና ሰማዒኡን ንሕልና ሰማይኡን መልእኽቲ ዘመሓላልፍ እዩ ሽሞም ነይሩ። ስም እዞም መንእሰያት ክፅዋዕ ከሎስ ስም እቲ ኣብ ባቢሎን ክፅዋዕ ዘይድለ ኣምላኽ እስራኤል ይፅዋዕ ነይሩ። ስለዚ ምእንቲ እቲ ክዝከር ዘይተደልየ ስም እግዚኣብሔር ከይዝከር ከይስመ እንታይ ገይሮም መስለኩም? ስም እዞም መንእሰያት እዚኦም ክቕየር ግድን ነይሩ፣ ክቕየር ግድን ነይሩ። ኣስተውዕሉ ኢኹም እሞ፣ ዓማፂ ንጉስ ንዳንኤል ክፅውዖ ከሎ ኣምላኽ ዳኛ እዩ። እንታይ ይዝክር? ዓማፂ እኮ ንሱ፣ ኣምላኽ ዳኛ እዩ። እቲ ንዓለም ዘፅበበላ ንጉስ ንሃናንያ ክፅውዖ ከሎ ኣምላኽ ጸጋዊ እዩ፣ እግዚኣብሔር ምሕረትን ጸጋን ይህብ ኢሉ ይብል። እቲ ኣምልኹኒ ዝብል ንጉስ፣ ኣነ ኣምላኽ እየ፣ ኣብ ሳልሳይ ምዕራፍ ትሪእዎ ኢኹም፣ ምስሊ ገይሩስ ኣምልኹኒ እዩ። ኣነ ኣምላኽ እየ ኣምልኹኒ ዝብል ንሚሻኤል ክፅውዖ ከሎ ከምኡ ዝመሰለ ኣምላኽ ዘየለ እግዚኣብሔር ኣሎ፣ ኣምላኽ እስራኤል። ኣይጥዕሞን እዩ ሰብ። እቲ ብቕልፅመይ ስዒረ ኢሉ ዝኣምን ንጉስ፣ ንዓለም ገዚአ እያ፣ ቀጥቀጥ ኣቢለ እየ ዝብል ንጉስ ንኣዛርያ ክፅውዖ ከሎ እግዚኣብሔር ረዲኡኒ እዩ፣ እግዚኣብሔር ረዲኡኒ እዩ ይብል ስለ ዝነበረ ኣንፃር መንነት እዩ። ስለዚ እንታይ ተደልዩ? ሽሞም ክቕየር ተደልዩ። ሓደ እዋን ምስ ሓደ ናይ የሆዋ ምስክር እየ ዝብል ሰብኣይ ተራኺብና፣ ብዛዕባ እምነት ቅዱስ ስላሴ ብፅሑፍ ተኸራኺርና። እቲ ናይ ንእስነተይ ሓይሊ፣ እቲ ናይ ንእስነተይ ናይ ፍልጠት ዓቕሚ፣ መፅሓፍ ቅዱስ ከዓ ሽዑ መዓልታዊ እየ ድበልዖ። ተዘራሪብና። ብቐሊሉ ክረትዓኒ ይከኣለን። ኣብ መንጎ ዝርርብና፣ መን እሞ ስምካ ኢሉ ሓቲትኒ። ኣነ ኸዓ ዕቑባስላሴ እበሃል ኢለ። ሽዑ ክዛረብ ክቕፅል ደልዩ፣ ስማዕ እሞ ዕቑበ ኢልኒ። ኣነ ኸዓ ስመይ ዕቑበ ኣይኮነን፣ ዕቑባስላሴ ኢለ። እቲ ሰብኣይ ስለምንታይ ዕቑባስላሴ ደይበለኒ? እታ ክሰምያ ዘይደሊ ስም ስላሴ ኣብ ስመይ ከዓ ተጓኒፋቶ። ስለዚ ስመይ ክቕይረለይ ፈቲኑ። እዞም ከለዳውያን ከምኡ እዮም ኮይኖም። ነቲ ክፅውዕዎ ዘይደልዩ ሽም እግዚኣብሔር ኣብ ሽም እዞም መንእሰያት እዚኦም ምስ ረኸብዎ ሓንቲ ዕድሎም ቀይርዋ ነይሮም። ካልኣይቲ ፍሽኽ ተብለኩም እውን ትኸውን እያ እዛ ዛንታ ክነግረኩም። ሓደ ሓው እዩ ዘንቲለይ። ሓንቲ ኣደ ንጓላ እምበይተይ ዝብል ስም ኣውፅኣትላ። እምበይተይ፣ ነታ ጓላሲ እምበይተይ ኢላ ሽም ኣውፅኣት። ሽዑ እቶም ዝፈልጥዋ ስለምንታይ ደኣ ንጓልኪ እምበይተይ ኢልኪ ሰሚኽያ ኢሎም ሓቲቶማ። ሽዑ እታ ኣደ ነቶም ዝሓተትዋ፣ እቲ ዘእትዋ ሰብኣይ ፈትዩ ጸሊኡ እምበይተይ ክብላ ስለ ዝደለኹ ኢላ። እንተፈትዩ እምበይተይ ይብላ፣ ተጸሊኡ ኸዓ እምበይተይ ሽማ ስለ ዝኾነ ንመን ክጎዳ? ስለዚ እዚ ንጉስ እዚ ተሸጊሩ ነቲ ክጽዋዕ ዘይደልዩ ዳንኤል እግዚኣብሔር ይዳኒ፣ ሚሻኤል መን ከም ኣምላኽ። ርኢኹም ኣሕዋት፣ ኣብ መጽሓፍ ቅዱስ ከተንብቡ ከለኹም ሓንቲ ኣብ ምርኮ ዝተጻሕፈት መጽሓፍ፣ መጽሓፍ ኣስቴር ኣላ፣ ድሕሪኣ ኸዓ መጽሓፍ ዳንኤል። ኣብ መጽሓፍ ዳንኤል፣ ኣብ መጽሓፍ ኣስቴር እግዚኣብሔር ዝብል የለን። ስለምንታይ መስለኩም? ክጽዋዕ ኣይድለን እዩ ነይሩ እግዚኣብሔር። ኣብዚ ኸዓ እንተሪኢኹማ በጀካ ኣብ ቀዳማይ ምዕራፍ ኣብ ካልእ ቦታ እግዚኣብሔር ትብል ኣይትረኽብዋን ኢኹም። ኣምላኽ ዳንኤል፣ ዘናግፍ ኣምላኽ፣ ንጉስ ነገስታት፣ ንጉስ ሸይም፣ ዝስዕር ኣምላኽ ተባሂሉ ተዘይኮይኑ ብሽሙ ብእግዚኣብሔር ኣይሰመይዎ። ስለምንታይ መስለኩም? ክስመ ኣብ ዘይግብኣሉ ግዜ ነይሩ። እዞም ሰባት እዚኣቶም ግን ርኢኹም፣ ብሩኻት ወለዲ ኣብ መንነትካ እምነትካ የሕድርዎ። ኣቦይ ፍረዝጊ ዝበሃሉ ንኣመንቲ ኣሕዋተይ ኣቦአን እዮም። ሓደ መዓልቲ መዝሙረይ ይሰምዕዎ ነይሮም፣ ይፈትውዎ ነይሮም፣ ከይረኣዩንሲ እስከ ምጽዮ ኢሎማ ኣብቲ ገዝኦም ከይደ ተላለየዮ ኣብቲ መወዳእታ መዓልታት ህይወቶም። ሕጂ ነቲ ከምዚኦም ምዃንካስ ጽቡቕ ኣይኮነን፣ ነዚ ሒዝካዮ ዘለኻ ወንጌላዊ ክርስትና ጽቡቕ ኣይኮነን፣ ኣብቲ ዝነበረካ ክትከውን ነይርካ እንዲ ድብል ሓሳብ ነይርዎም። ርኢኻ ኣለኻ ዝወደይ ኢሎም። ኣዲኻ ኣንጊሃ እኮ ኣብ ስላሴ ማዕጒባትካ ኢሎም። ሓቆም እዩ። ወለድና ኣብ ሽምና እምነቶም ኣንቢሮም። ትፈልጡ ዲኹም? ኣብ ገዛና እንተነጊረኩም፣ እቶም ኣወዳት ኣርባዕተ ኢና፣ ሽምና ክነግረኩም እየ። ግርማ ስላሴ በኹሪ፣ ዕቑባ ስላሴ ድሕሪ ኣነ፣ ተስፋ ስላሴ ሳልሳይ፣ ሰመረ ኣብ ከኣ ሕጂ ሰመረ ኢሉ ቆሪጽዋ ዘሎ ማለት እዩ። ኩልና ወለድና ሽምና ምስ እምነት ኣምላኽ ኣተሓሒዞም። እግዚኣብሔር ይባርኮም። ስለዚ እዞም ከለዳውያን ተሸጊሮም ከምኡ ኮይንዎም፣ ስም ናይዞም መንእሰያት እንተ ዘይተቐይሩ፣ ስም እቲ ክጽውዕዎ ዘይደልዩ ኣምላኽ እስራኤል እናጸውዑ ክነብሩ እዮም። ነቲ ቅዱስ ኣምላኽ እስራኤል ዘዘክሮም ከጥፍኡ ምስ ደለዩ እንታይ ገይሮም መስለኩም? ሃናንያን ዳንኤልን ሚሻኤልን ኣዛርያን ስም ተቐይሮም። እንታይ ኢሎም ኣውፂኦምሎም መስለኩም? መን እዩ እቲ ንጉስ ነይሩ? ነብኮድናፅር። ትፈልጡ ዲኹም እንታይ ሽም ኣውፂእሉ ንዳንኤል? ቤልጥሻፅር። ንሃናንያ ኸዓ ሲድራቅ፣ ንሚሻኤል ሚሳቅ፣ ንኣዛርያ ዓብደኔጎ ሰሚዎም። እንታይ ማለት እዩ? ቤልጥሻፅር ማለት በዓል ይሓሉ ህይወትካ ማለት እዩ። እቲ ንህይወት ንጉስ ዝሕሉ በዓል ዝበሃል ኣምላኽ ይሓሉ ህይወትካ። እቲ ዝዳነ ኣምልኾ ደይኮነስ ኣምላኽ፣ እቲ ንጉስ ዘምልኾ በዓል ይሓሉ ህይወትካ። ሲድራቅ ማለት ከዓ ትእዛዝ ኣኩ ማለት እዩ። ኣኩ ማለት ኣምላኽ ወርሒ እዩ ነይሩ። ኣምላኽ ወርሒ ኣኩ እዮም ዝብሎ። ስለዚ ትእዛዝ ኣምላኽ ወርሒ ኢሎም እዮም ዝፅውዕዎ ዘለዉ። ሚሳቅ ማለት ከዓ እታ ሲድራቅ ሚሳቅ ሓደ እታ ኣኩ ኣኩ እያ፣ እታ ቅ ትብል እያ። ቅቡእ ኣኩ ማለት እዩ። ቅቡእ ኣምላኽ ወርሒ። ስለዚ ገለ ድበርህ ነገር ኣብ ህይወት እዞም ሰባት ይርእዩ ስለ ዝነበሩ ካብ ብርሃኖም ክፈልይዎም ኣይደለዩን፣ ግን ንበዓል ገይሮም። እታ ዓብደኔጎ ትብል ከዓ፣ ኔጎ ከዓ ኣምላኽ ጥበብ ባቢሎናውያን እሞ ባርያ ኣምላኽ ጥበብ ባቢሎናውያን። እዛ ዓብድ፣ ኦኬ፣ ዋላ እቲ ዓረብ እውን ከምኡ እንድዩ፣ ዓብድ ባርያ ማለት እዩ። ስለዚ ባርያ ኣምላኽ ጥበብ ባቢሎናውያን ኢሎም ሽም ኣውፂኦምሉ። ክቡራት ኣሕዋተይ፣ እዞም መንእሰያት እዚኣቶም ካብ ምርጫኦም ወፃኢ ኮይኑ ስሞም እኳ እንተተቐየረ፣ እታ ብገዛእ ፍቓዶም ዝውንንዋ እምነት ክነብርዋ ግን ብውሽጦም ሕልና ገይሮም ከይረኽሱ ብልቦም ሓሊኖም። ስለዚ ሓቢሮም እዞም ኣርባዕተ መንእሰያት፣ ካልኦት ኣይሁድ እኮ ነይሮም እዮም፣ ካልኦት መንእሰያት እኮ ነይሮም እዮም። ኣብ መንጎቶም መንእሰያት እዮም እዞም ኣርባዕተ። ናይዞም ኣርባዕተ ግን ሓይሎም ኣጆኻ ተባሃሂሎም። እታ ቀዳመይቲ ዝሓበሩላ ክነግረኩም፣ ኣብ ህይወቶም ዶብ ክገብሩ፣ ክስገር ዘይግብኦ ዶብ ክገብሩ ተሰማሚዖም፣ ከይረኽሱ ብልቦም ሓሊኖም። ኣብ ቀዳማይ ምዕራፍ ፍቕዲ 8 ከምዚ ትብል፣ ዳንኤል ግና በቲ ብልዒ ንጉስ በቲ ዝሰትዮ ወይንን ከይረክስ ብልቡ ሓለነ፣ ብግዲ ከይረክስ ከኣ ነቲ ሓለቓ ስሉባት ለመኖ እዩ። ስለዚ ናይ ንጽህና ዶብ ኣቑሞም ካብዚ ንንዮ ምርካስ ኢሎም። እንታይ እዩ እቲ ብልዕን መስተን ትብሉ ዘለኹም ይብሉን ይኾን ሓተቲ። ኣብቲ ብሉይ ኪዳን እንተስ ካብቶም ክብልዑ ዘይግብኦም እንስሳ ኣብቲ ጣውላ ናይ ንጉስ ይቐርብ ነይሩ፣ ወይስ እንተ ንበዓል እተሰውአ ኣብቲ ጣውላ ናይ ንጉስ ይቐርብ ነይሩ። እዞም ሰባት እዚኣቶም በቲ ብልዒ ንጉስ ከይረኽሱ ሓሊኖም። ስለዚ ለሚኖም፣ ለሚኖም፣ ኣቀራርባኦም ብትሕትና ገይሮም ለሚኖም። ንመን ከ ለሚኖም? ነቲ ሓለቓ ስሉባት ኣብ ልዕሊኦም ዝተሾመ መጋባይ ንዑ እዮም ለሚኖም። ነቲ ኢሚድየት ሓለቖም፣ መሳልል ሓላፍነት ሓልዮም ነቲ ናይ ቀረባ ሓላፊኦም ለሚኖሞ። ለሚኖሞ ከዓ ኣሚኖሞ። ተዓዘበና 10 መዓልቲ። ትፈልጡ ዲኹም ኣሕዋተይ፣ ሓንቲ ናይ እምነት ስጉምቲ ክንወስድ ከለና እግዚኣብሔር ድማ ሽዑ 10 ዕፅፊ ብቕብኣቱ ይበፅሓና። ንኡ ከነኽብር ኢልና ንኸዶ ዘበለ ውሕስነት ይበና። እዞም ሰባት እዚኣቶም ጥረ እንበልዖ ማይ ንሰትዮ ሃበና፣ ሽዑ ተዓዘበና። ትፈልጡ ዲኹም፣ በሪሆም እያ ትብል፣ በሪሆም ሻይን ገይሮም። ስለዚ እታ ቀዳመይቲ ዝሓበሩላ ከይረኽሱ ዶብ ናይ ሞራላዊ ህይወቶም ሓልዮም። ካልኣይቲ ሓቢሮም ተማሂሮም 10 ኢድ በሊፆም ተረኺቦም። ሓቢሮም ኣብ ቅድሚ ንጉስ ምስ ቀረቡ ሲ ከምዞም ኣርባዕተ መንእሰያት ዝበለ ኣይተረኽበን። ስለምንታይ መስለኩም? ሓቢሮም እዮም ተማሂሮም። ምናልባት ኣብቲ ክመሃሩ ከለዉ እንታይ ይመስለካ፣ እዚ ኣይተረዳእንን ኣረዳእኒ፣ እዚኣ እባ እንታይ ይመስለካ ዳንኤል፣ ሚሻኤል፣ እስኻ ኢኻ ትፈልጣ፣ እስኪ መፅሓፍ ትመርምር። ሓቢሮም ተማሂሮም፣ ሓቢሮም ፈሊጦም። ክቡራት ኣሕዋተይ፣ ክልተ ዓይነት ፍልጠት ኣብዛ ምድሪ እዚኣ ሓቢርና ክንፈልጦ ዝግባኣና ኣሎ። ምድራዊ ፍልጠት፣ መንፈሳዊ ፍልጠት ቃል እግዚኣብሔር። ስለዚ ሓቢሮም ምስ ተማሃሩ ኣብ መዓልቲ ፈተና ቀዳማይ ንሶም፣ ካልኣይ ንሶም፣ ሳልሳይ ንሶም፣ ክሳዕ 10ይ ካልእ ሰብ ኣይተረኽበን። 10 ኢድ በሊፆም እዮም ተረኺቦም። መበል 11 እዩ ተረኺቡ ማለት እዩ። ብራንክ ዝመፀ፣ ብድሕሪኦም ዝመፀ። ስለዚ ሓቢሮም ሞራላዊ ዶብ ሓልዮም፣ ክሰግርዎ ዘይግባእ ናይ ርኽሰት ዶብ ሓልዮም፣ ካልኣይ ሓቢሮም ተማሂሮም፣ ሳልሳይ ከዓ ሓቢሮም ጸልዮም። ኣብ ካልኣይ ምዕራፍ እንተ ደኣ ኸድና፣ እቲ ንጉስ ሓሊሙ ነቲ ዝሓለሞ ሕልሚ ከዓ ረሲዕዎ። ነቶም ጠቢባን ባቢሎን ጸዊዑ ከዓ ነገሩኒ፣ ሕልሚ ሓሊመ ረሲዐ እየ፣ ተሸጊረ ከዓ ኣለኹ። እማ ከምዚ ዝመስል ሕቶ ቀሪብልና ኣይፈልጥን። ምድንጋር ክሳዕ ሕጂ ክጠፍኡ ኢኹም ኢሉ ውሳኔ ወሲኑ። እቲ ንጉስ እቲ ውሳኔ ምስ ወፀ፣ እቲ ዘተግብር ሓለቓ ዳንኤል ፈሊጡ። ሽዑ ስለምንታይ እዚ ውሳኔ ወፂኡ ኢሉ ተሓተቶ፣ ነጊርዎ። ሽዑ እንታይ ከም ዝገበሩ እዞም መንእሰያት ክነግረኩም፣ ሓቢሮም ጸልዮም። ካልኣይ ምዕራፍ ፍቕዲ 17ን 18። ድሕሪ እዚ ዳንኤል ናብ ገዛኡ ከደ። እሞ ዳንኤል መሓዙቱን ምስቶም ዝተረፉ ጠቢባን ባቢሎን ከይጠፍኡ ብዛዕባ እቲ ምስጢር እዚ ካብ ኣምላኽ ሰማይ ምሕረት ክልምኑስ ንሃናንያል፣ ሚሻኤልን ኣዛርያን መሓዙቱ እቲ ነገር ኣፍለጦም እዩ። ስለዚ ሓቢሮም ጸልዮም። ክንሓብሮ ዝግባኣና ኣሕዋተይ፣ ሓቢርና ንሓጢኣት እምቢ ኢልና፣ ሓቢርና እንተ ደኣ ፈሊጥና፣ ሓቢርና እንተ ደኣ ጸሊና ምኽሪ ኣምላኽ ንፈልጥ። ምኽንያቱ እቲ ካልእ ምስ ስማዕና፣ ክቡራት ኣሕዋተይ፣ ክንጽሊ ከለና እቲ ናይ ሓድሽ ኪዳን ብርሃን እየ ዝዛረብ ዘለኹ። ክንጽሊ ከለና ካብ ጸሎትና ንላዕሊ ምስ ስማዕና ኢና ኣምላኽ ዘገድሶ። ክልተ ካባኻትኩም ብዝልምንዎ እንተ ተሰማምዑ። ስለዚ እዞም መንእሰያት እዚኣቶም ኣብ ንሓጢኣት ምእባይ ስለ ዝተሰማምዑ፣ ኣብ ምፍላጥ ስለ ዝተሰማምዑ፣ ሕጂ ኣብ ጸሎት ምስ ተሰማምዑ እግዚኣብሔር ከዓ ሰሚዕዎም። ነቲ ንጉስ፣ ነቲ ዝሓለሞ ሰብ ዘይፈለጦ ዝረስዖ ሕልሚ ተገሊጹሉ። ኣብዚ ወደአን ሕብረቶም። ዳንኤል ነቲ እተገልጸሉ ሕልሚ ነቲ ንጉስ ምስ ኣፍለጦ እንታይ ኢልዎ መስለኩም? ሽዑ ንጉስ ነብኮድናጸር ብግንባሩ ተደፊኡ ንዳንኤል ሰገደሉ፣ መስዋእቲ ብልዕን ዕጣንን ከቕርብሉ ድማ ኣዘዘ። እዚ ኣምላኽ ክኸውን ኣለዎ እምበር፣ ሰብሲ ከምዚ ገይሩ ዘይሓለሞ ፈሊጡ ትርጉም ናይቲ ሕልሚ ከፍልጥ ኣይክእልን እዩ ኢሉ እዩ ከም ዝገብር ዘሎ። እቲ ንጉስ ንዳንኤል፣ ንስኻ ነዛ ምስጢር እዚኣ ክትገልጻ ካብ ከኣልካስ፣ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ነገስታትን ገላጽ ምስጢራትን እዩ። ክቡራት ኣሕዋተይ፣ እቲ ኣምላኽኩም፣ ብሩኻት ኣሕዋተይ፣ ካብ ሽሞም ከጥፍእዎ፣ ከይጽዋዕ ክደልይዎ እኳ እንተገበሩ፣ ካብ ህይወቶም ግን ክድምስስዎ ይከኣሉን። ባዕሎም እቶም ክጽውዕዎ ዘይደልዩ ነገስታት፣ እዚ ኣምላኽኩም፣ እዚ ኣምላኽኩም ብሓቂ ኣምላኽ እዩ። እግዚኣብሔር ይባረኽ። ክቡራት ኣሕዋተይ፣ መለኮታዊ ምግላጽ ዘለዎ ሰብ ንኣምላኹ የኽብር እዩ። እግዚኣብሔር ብእኡ ክጥቀም ዝፈቐደሉ ሰብ ንኣምላኹ የኽብር እዩ። ኣምላኽኩም ክገልጾ ከሎስ ብሓቂ ኣምላኽ እዩ። ኣምላኽ ኣማልኽቲ፣ ጎይታ ጎይቶት፣ ጎይታ ነገስታት፣ ገላጽ ምስጢራት ኢሉ። እዚ ጥራይ ኣይኮነን እዩ። ሽዑ እቲ ንጉስ ንዳንኤል ልዕል ኣበሎ፣ ብዙሕን ዓብይን ውህበት ሃቦ፣ ኣብ ልዕሊ ኩሉ ኣውራጃ ባቢሎን ኣግዝኦ፣ ኣብ ልዕሊ ኩሎም ጠቢባን ባቢሎን ከዓ ሓለቓ ገበሮ። መን ተሸይሙ? ዳንኤል ተሸይሙ። ዳንኤል ጥራይ ተሸይሙ መሲልኩም? ድሕሪኣ ዘላ ጥቕሲ ከንብባ እየ። ዳንኤል ንንጉስ ለሚኑ፣ ንሲድራቅን ሚሳቅን ዓብድኔጎን ኣብ ልዕሊ ተግባር ኣውራጃ ባቢሎን ሸሞም። ዳንኤል ግና ኣብ ደገ ንጉስ ነበረ ይብል። ስለዚ እዞም ሰባት እዚኣቶም ሓቢሮም ጸልዮም፣ ሓቢሮም ከዓ ከቢሮም፣ ሓቢሮም ክብረት ተማቒሎም፣ ሓቢሮም ስልጣን ተማቒሎም። ዳንኤል በቲ ዝረኸቦ ስልጣን ኣይሰኸረን፣ ንሕዋቱ ዝረስዐ ሰብኣይ ኣይኮነን። ስለዚ ክቡራት ኣሕዋተይ፣ ኣብዛ ምድሪ ብዙሕ ኣሎ። ንሕና ከም ህዝቢ ክንሽገር ከለና ኢና እንተሓቋቆፍ። መከራ ዕጉጉግ የብለና፣ ጽጋብ ግና ይብትነና እዩ። ጥዑይ ሕብረት ግና ምስጢሩ ክነግረኩም፣ ክትከብር ከለኻ ንሓውኻ ክዝክር ከለኻ እዩ። ክሰልጠካ ከሎ ሓወይ ከዓ ክትብል ከለኻ እዩ። ሰባት ክደልዩኻ ከለዉ ሓወይ ከዓ ድድለ ሓው ኣለኩም ክትብል ከለኻ። እዚ ግን ኣይኮነን መወዳእትኡ ናይ ሕብረቶም። ክቡራት ኣሕዋት፣ ሓቢሮም ከይረኽሱ ብልቦም ሓሊኖም፣ ሓቢሮም ተማሂሮም 10 ኢድ በሊጾም ተረኺቦም፣ ሓቢሮም ጸልዮም ትርጉም እተረስዐ ሕልሚ ፈሊጦም፣ ሓቢሮም ክብረትን ስልጣንን ተማቒሎም፣ ኣብ መወዳእታ ከዓ ክነግረኩም፣ ሓቢሮም ንእምነቶም ዋጋ ከፊሎም። ኣብ ሳልሳይ ምዕራፍ እቲ ንጉስ 60 ዓመት ዝቑመቱ ናይ ወርቂ ሓወልቲ ገይሩ ንዕስገዱሉ ኢሉ ኩሉ ሰጊዱ። እዞም ሰለስተ ሲድራቅ፣ ሚሳቅ፣ ዓብድኔጎ ደው ኢሎም ተሪፎም። ከሰስቲ ከዓ ረኺቦም ናብ ጉር ሓዊ ተደርብዮም። እሶም ኣብዚ ኣብ ሻድሻይ ምዕራፍ ተኸድና ዳንኤል በይኑ ኣብዘን 30 መዓልቲ ናብ ንጉስ እምበር ናብ ካልእ ከይጽለ ተባሂሉ ከሎ ከይዱ ኣብ ቤቱ ከምቲ ኩሉ ሻዕ ዝገብሮ ዝነበረ መስኮት ከፊቱ ናብ የሩሳሌም ጸልዩ። ኣብ ጉድጓድ ኣናብስ ተደርብዩ። ንክልቲኦም ኣሕዋተይ፣ ነቲኦም ካብቲ ዝበልዕ ሓዊ፣ ነቲኦም ከዓ ካብ ዝጠመዩ ዝባልዑ፣ ነቲ ከዓ ካብቶም ዝባልዑ ኣንበሳ ኣናጊፎም። ሓቢሮም ንመከራ ንእምነቶም ዋጋ ከፊሎም። ብሩኻት ኣሕዋተይ፣ እግዚኣብሔር ኣምላኽ ምናልባት ካብ መከራ ኣየድሕነኩምን ይኸውን፣ ኣብ መከራ ግን ኣይሕልወኩም። ካብ ፈተና ኣየድሕነኩምን ይኸውን፣ ኣብ ፈተና ግን ይሕሉ እዩ። ንሲድራቅ፣ ሚሳቅ፣ ዓብድኔጎን ካብ ምእታው ናብቲ ጉር ሓዊ ኣየድሓኖምን፣ ኣብ ማእከል እቲ ጉር ሓዊ ግን ወዲ ኣምላኽ ምስኦም ነይሩ። ንዳንኤል ካብ ምድርባይ ጉድጓድ ዝጠመዩ ኣናብስ ኣየድሓኑን፣ ኣብ ማእከል እቶም ዝባልዑ ኣናብስ ግን ደቂሱ ሓዲሩ ማሚቑ ብምቋቶም። ትፈልጡ ዲኹም፣ እዞም ኣናብስ እዚኦም ነቶም ዝኸሰስዎም ምስ ተደርበዩ ኣብቲ ጉድጓድ ውሽጢ ክኣትዉ ኣይተጸበዮም። ዓጥቕ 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 ቅርጡም ቅርጡም ኣቢሎም ኣጥፊኦም። ኣባይቶም ምድርባይ ጓሓፍ ኮይኑ። ስለዚ ኣብዛ ህይወት እዚኣ ሕብረት የድልየና እዩ። ሕብረት የድልየና። ኣበይ ንሓብር? ኣብ ሓጢኣት ምእባይ ንሕበር፣ ኣብ ፍልጠት ምጥራይ ንሕበር፣ ኣብ ቅድሚ ኣምላኽ ክንረአ ኣብ ጸሎት ንሕበር። ምስ ከበርና ኸዓ ሓውና ክኸብር ምእንቲ፣ በቲ ዝተባረኽናሉ በረኸት ክባረኽ ምእንቲ ንሕበር። ኣብ መወዳእታ ኸዓ ንእምነትና ዋጋ ክንከፍል ንሕበር። እግዚኣብሔር ንቓላቱ ኣብ ልብኹም ይባርኮ። ወዲአ ኣለኹ። ዋው። ቢኒ ሓወይ፣ ናባኻ እዩ። ጎይታ ይባረኩም። ጎይታ ባረካ ሓወይ፣ ኣምላኽ ዓዚዝ ዓዚዝ ይባረካ። መመሊሱ ካብ ምግላፅ ናብ ምግላፅ፣ ካብ ፍልጠቱ ናብ ፍልጠቱ ብሓቂ ክግረም ፀኒሐ። ኣብ ሕብረት ዘሎ ሓይሊ ሚስጥር እዩ ክነግረና ፀኒሑ። ጎይታ ብከምዚ ርእየ ኣይፈልጥን። እቲ ሕብረት ናይ በዓል ዳንኤል ዘገርም ዕምቀት ዘለዎ ፍልጠት። ጎይታ ባርኽካ ዓቕቢተይ፣ በረኸትና ስለ ዝኾንካ፣ ኩሉ ሳዕ ብዙሕ ትምህርታት ሰሚዐ ኣለኹ፣ ግን ኣብ ፀፅባሕ ሓድሽ፣ ኩሉ ሳዕ ሓድሽ ሒዙ ዝመፅእ ሬማ ዝኾነ ካብ ጎይታ ዝተቐበሎ መልእኽቲ ዘድልየና ዝኾነ ንዓና ድማ ነዚ ሕብረት እዚ ዝጠቅም ጎይታ ኣብ ልብኻ እዚ መልእኽቲ ስለ ዝሃበካ ኣዚና ስሌኻ ንኣምላኽና ነመስግን። ዝገርም እዩ። ነጥብታት ክፅሕፍ ፀኒሐ። ብሓቂ ሕብረት ዘመርቲ ኣብ ላይቭ ዘለኹም፣ ብደገ ዘለኹም ድማ እዚ መልእኽቲ እዚ ደጋጊምኩም ክሰምዕዎ ብሩኻት። ብሓቂ ዝጠቕመና ስለ ዝኾነ፣ ዝልውጠና ዘዕብየና ቃል ስለ ዝኾነ፣ ብምሕረት ኣምላኽ ንሓተኩም ደጋጊምኩም ክሰምዕዎ። Thank you so much ዓቕቢተይ፣ ስለ ግዜኻ፣ ስለ ኣገልግሎትካ። ጎይታ ዓብ ክብረት እዩ ንኣኹም ምግልጋል፣ ስለ ዝዓደምኩምን የመስግነኩም። ያ፣ ኣምላኽ ሰማይ ይባርኽካ፣ ቤትካ ይባርኽ፣ ውሉድካ ይባርኽ፣ ሓዳርካ ይባርኽ፣ ራእይካ ይባርኽ፣ ኣገልግሎትካ ኩሉ ጎይታ ይባርኽ። ከይተሓለልካ ግዜ መቒልካ ካብቲ ዘለካ ኩሉ ሳዕ ኣሎ ኣብቲ ኣገልግሎት ኤቭሪ ደይ ይርኢ ኣለኹ ኣነ። ግዜ ዓዲግካ ስለ ዘገልገልካና ኣዚና ነመስግነካ። ስሌኻ ድማ ንጎይታ ክብሪ ንህብ። ጎይታ ይባርኽኩም። ሎማዓንቲ ዘገልግልኩም ንኣሕዋትና ኤርሜላ ሓፍተይ፣ ከምኡ ድማ ኣይዛክ ይሳቅ ሓወይ፣ ኣሮ ሓወይ እውን ኣምላኽ ሰማይ ይባርኽኩም። ሕጊ ናይቲ መንግስቲ ሰማያት ሲ እዚ እዩ ክቡራት ኣሕዋተይ። ክንዳላለ፣ ክንማላላእ፣ ክንተሓቋቆፍ፣ ክንነቓቐፍ እውን ኣይኮነን፣ ክንነኣኣድ፣ ኣጆኻ ክንበሃል፣ ክንተኣራረም፣ ዝበለፁ ሰባት ክንከውን። ስለዚ ልመድዎ ደኣ እቲ ፅቡቕ ቋንቋ ንልመዶ፣ ንሓውኻ ምትብባዕ፣ የፍቅረካ እየ ምባል፣ ሓወይ ምዃንካ እሕበን እየ ምባል፣ እስኻ ጥዑም ኢኻ፣ እስኻ በረኸትና ኢኻ፣ እዚ ከም ዝበልክዮ ምባል ንልመዶ፣ ዋላ ሓንቲ ዋጋ የኽፍለናን እዩ። ኣብ መንጎ ሓቂ ምዝራብን ኣብ መንጎ ልዙብ ቋንቋ ምዝውታርን ዘሎ ፍልልይ ዘይርድኦም ሰባት ምናልባት ብጥዑም ቃላት ሓቂ ዘይዛረብ መስሎም ይኹን። ብጥዑም ቃላት ግን ሓቂ ክትዛረብ ትኽእል። ብጥዑም ቃላት፣ ብጥዑም ትግርኛ። ንኣምላኽ ስብሓት ይኹኖ ከዓ እዚ ትግርኛናስ ገላፂ፣ very expressive፣ ገላፂ ቋንቋ እዩ፣ ፍቕሪ ክገልፅ ይኽእል። ስለዚ ንዓይ እውን ኣብ መንጎኹም ስለ ዘምሰኹሎም እዩ፣ ስለ ዝተምሃርኩ፣ በዚ ዝማሬ ናይ ኣሕዋተይ ከዓ ክባረኽ ስለ ዘምሰኹ፣ ኢንስፓየር ስለ ዝገበሩኒ፣ ሊፍት ኣፕ ስለ ዝገበሩኒ ናይ እግዚኣብሔር ይባርኽኩም እሞ፣ ክፅልየ ከምቲ ዝበልክኒ ንፀሊ ኩልና። እቲ ንኣይ ዝበሎ በረኸት የለን ዝወስዶ፣ የለን ዝወስዶ፣ ወይ ፅበይ ሰበን እዩ ዝሰዶ። እቲ ንኣይ ዝበሎ በረኸት የለን ዝወስዶ፣ የለን ዝወስዶ፣ ወይ ፅበይ ሰበን እዩ ናብ ዝኸዶ። እግዚኣብሔር ኣምላኸይ፣ ንነፍሲ ወከፍና ዘዳለኻዮ በረኸት ተዓጊስና ኣብ መንፈሳዊ መመላለሲና ኮይና ከም ዘይንስእኖ ቃልካ ምስክር። እቲ መጀመርያ ናባኻ ክንመፅእ ከለና ዘጓነፈና ባህሪካ፣ ምሕረትካ፣ ይቕሬታኻ፣ ዘሎ ዕድሜኹም ክስዕበኩም እዩ ተባሂሉ ተፃሒፉ ኣሎ። ስለዚ እግዚኣብሔር ኣምላኸይ፣ እቲ ንኣና ኢልካ ዘዳለኻዮ ንኻልእ ከም ዘይትህቦ ፍሉጥ እዩ እሞ፣ ብሩኽ ኣምላኸይ፣ በዚ ምርዳእ እቲ ንኣሕዋትና ኢልካ ዘዳለኻዮ ከዓ ንዓና ከም ዘይብፅሓና ፈሊጥና፣ እግዚኣብሔር ኣምላኸይ፣ ኣብ ነናትና ኣብ በቦታና ኣቲና ክንዓዪ፣ ክንከባበር፣ ክንጋጠም፣ ንስኻ ትኸብረሉ ምሉእ ዕዮ ክንዓዪ ከተኽእለና እጽሊ። ብፍላይ እዞም ካልኣይን ሳልሳይን ወለዶ ዘመርቲ እግዚኣብሔር ኣምላኸይ፣ ብዝተዓጻጸፈ በረኸት ከገልግሉ፣ ብፍልጠት ከተዕብዮም፣ ብጸጋ ከተዕብዮም፣ ብህይወት ብጥዑም ጠባይ ክትባርኾም፣ እግዚኣብሔር ኣምላኸይ ከይተዛረቡ መልእኽትኻ ዘመሓላልፉ ኣቑሑ ክብሪ ቅድስና ክትገብሮም ብስም የሱስ እጽሊ ኣለኹ። ኣሜን። መኣዛ ፍልጠትካ ብኦም እትገልጽ ሕሩይ ወለዶ ጌርካ ከተቑሞም ብስም ጎይታና የሱስ እጽሊ ኣለኹ። ኣሜን። ብሩኽ ኣምላኸይ፣ ነቶም ኣብ ቅድሜና ዝጸንሓና፣ ኣብ ቅድሚኦም ዝጸንሓና ድማ እግዚኣብሔር ኣምላኸይ ካብ ክንወቕሶም ብድኻሞም ክንእርሞም፣ ከነፍቅሮም፣ ክንምዕዶም እግዚኣብሔር ኣምላኸይ ኣቕሪብና ዝበለጹ ሰባት ክኾኑ እቲ ዝግባእ ክንገብር፣ እቲ ኣባና ዝርኤኹምዎ፣ ካባና ዝሰማዕኩምዎን እተምሃርኩምዎን ኢሉ ከም ዝበለ ጳውሎስ፣ ከምኡ ክንብሎም ክንክእል ዝበለ ጸጋ ክትበጽሓና እጽሊ ኣለኹ። ኣሜን። ተጋጢምና እግዚኣብሔር ኣምላኸይ ካብ ህይወት ሰባት መንግስቲ ዲያብሎስ ኣፍሪስና መንግስቲ ኣምላኽ ክንተክል ጥበብ ክትበና ብስም የሱስ እጽሊ ኣለኹ። ኣሜን። ንኣሕዋተይ ብኹሉ በረኸትካ ባርኮም። ኣሜን። ቅድሚ ሕጂ ኣገልጊሎምሉ ብዘይፈልጡ ቅብኣትን ጸጋን እግዚኣብሔር ኣምላኸይ ይብጽሓዮም። ኣሜን። ሃሌሉያ። ኣሜን። ብፍላይ ከኣ ነዞም መራሕቲ ሕብረት ሰሜን ኣሜሪካ እግዚኣብሔር ኣምላኸይ ካባኻ ምርሒት ዝወስዱ ክኾኑ ክትባርኾም እጽሊ ኣለኹ። ኣሜን። ኣብ ኣኼብኦም ንስኻ ክትስልጥን፣ ንኩሎም ዘመርቲ ሕብረት ሰሜን ኣሜሪካ ዝኸውን ዝሓይሽ ውሳነ ክገብሩ እግዚኣብሔር ኣምላኸይ ንስኻ ትጥቀመሎም ኣቑሑ ሕብረት ክኾኑ ብስም የሱስ እጽሊ ኣለኹ። ኣሜን። ኣሜን። ኣባዮም መሊስካ። ኣሜን። እዛ ለይቲ እዚኣ ፍልይቲ ለይቲ ትኾነሎም። ኣሜን። ለይቲ በረኸት ትኾነሎም። ኣሜን። ብስም ጎይታና የሱስ ኣሜን። ኣሜን። እግዚኣብሔር ይባርኽኩም ዞም ኣሕዋት። ኣሜን። ኣሜን። እግዚኣብሔር ይባርኽካ። እግዚኣብሔር ይባርኽኩም ኩልኹም። ኣሜን። ተባረኹ። እግዚኣብሔር ይባርኽኩም ኩልኹም ኣብ ላይን ዘለኹም ኣሕዋትና። ጎይታ ይባርኽኩም። ጽባሕ ሰዓት 4 ክንራኸብ ኢና ምስ ኣሕዋትና ኮይና፣ በዓል ፓስተር ጎይትኦም፣ ኣለማየሁ፣ ውነሽ ኤንድ ሮቤል ሓውና ኮይና ሰዓት 4 DC ታይም ክንራኸብ ኢና። ከምዚ ሎሚ ደንገርግር ኣይንብልን ኢና። እግዚኣብሔር ይመስገን ፈሊጥናዮ ኢና ሕጂ። ጎይታ ይባረኽ። ጽባሕ ንራኸብ ኢና። ሰላም ኣምላኽ፣ ሕብረት መንፈስ ቅዱስ ምሳኹም ይኹን። ተባረኹ። ጎይታ የሱስ ይባርኽ። ወፂና ኣለና። ተባረኹ። ተባረኹ።